سلام تخطاتلت ذا channel سمي دكتور سامسون ماكلت سقاي بحال ذا channel نزقبرم مسرعتات ناب حزبن مبصحة كفتيا كم أون محبراوي قطباوي بوليتيكاو كنتات نابرانا الجامعين مبركات سلازي شير سابسكرايب مقباراي تحمقو نلو مدما رئيتي ابتا تذكرتات مسفن حاقوس التزنتو مصحف كبه مسفن حاقوس بمتحببار بروفيسور عوت أبقل تشحن 23 استحتمت An African Revolution Reclaimed A Memoir of Eritrean Freedom Fighter مسفن حاقوس تبل أقداسيت مصحف زعيف الله نمسفن حاقوسم بروفيسور عوتن دما نزي تبقوسون سرحن بلبي كمسقنهم فتو إذا مصحف أب 457 قصات استزرقحو 10 معرفات مدمدمتان كالق توسخ حوريتان زحزت كوينا بمسرتو نهوت مسفن حاقوس أب قالسن حرنت إرتران دحرنا صنتن تزونتيا بعابي اون اتا مصحف نحرنتاو تاريخ إرترا بعين مسفن حاقوس تقلص أقداسيت سندة كابز بمقصال أبتا مصحف زلوني رئيتون حسابن بمقان جيزي تقربو فتني رئيتوي أب قصات فيسبوك ياسفيري كوانت اللخو كل سبك سمعو بمبال نابزي قرح اللخو اتا مصحف نحد حساي قوني حبرت سبنا بفلاي دما أب سدت بداه خويننا زلو بزعبا نفسخا بزح زي مزراب زبل أمر تجمر إذن بزحات أب قالس استساتفو تاريخو من تاريخ هاقرو من كيزنتو نزحالفو مستذكر كغير زلو نقر مخانو يسواتكا بفلاي نزمت نقفيتا هانا تخخون كاب ناب سبات ناب نقرات كتكورن سنفلت أتاو ترعيزا كونه نخالقت أسر مسفن حاقوس لسعبو صحفتنا أقداس مخانو تجنزب مسفن حاقوس أب 1947 كاب تخاطات صدرابيت أب عزين كمستولده قبوء ناي تمرت عدل نمركاب بزح كمستتسقمن زتاقو عزين يقلت أب تقوم بيت تمرتو كوات نبرت بسن كدخلنت ناوت تمرت خجزة اللوس لزيك عليه مس مساتو أبشاد شاي ويشاب عامتو مدبنيات تمرت خجمر كالن بتمرت بيتا كهنت جمره دحيرو كابوتا نابوتا كساب عدي سابا تقو عايزة زرخوو ناي تمرت عدلون بستفل عليه مخنيات أب كال أي درجة وي سكندر سكول كوكوارتون أب إثيوبيا أب كتماتات موجو متطهران يرقى علمن أب ناي سرح علم كأتون تقدده بزعبا إرتران قالس حزبي إرتران بوليتيكاون نقحاتو مس برخه دما بمجد أديس أبابا مصوع قحتي لاي سلومون أبيلو أم مجمريا 1967 نابت بخفلتات تمقاقيلو زنبرة قالسي إرترا تتصنبيرو انتو خونه اتي أبربعة خفلتات تمقاقيلو زنبرة تقارلو حرنتي إرترا نمسفن بقطتا نابت زمتصلو علاما خسلو فيكالن كاب إثيوبيا حزبو زمتص ورقت مجمريان رابعي تخفلو كوانتا أركبه بقطتا تقبلو يكالتن وكوادا قال خبابالات رابعي تخفلي بعين ترطرا رأيوه دحر قال سومونات متصباي والداي كحساي عززي حمشي تخفل زنبره ناب حمشي تخفل تقبلو بزي ودبو تادراو تعليم مسرتاو نقرات كابو صوتو تماهيرو دما قالسو جمره كاب علة مسلاف جميرو سورا إرترا قالناي مفلاي ويزي متأممان أنفت كم زنبرو مسفن حاقوسي قال حبر نعبنت مجمريا خاب أديس أبابا حيزو زمت أورقت نعبالات رابعي تخفلقوا انتهابهم بعربن تقرن تزاريبهم أبتقوانت مسفن حاقوس زي زاروبن قانقواتات مالتي أبزل وقت أن حبيروم نابتلخوهم كدو دحيرون أبتقارو الله حرنيت إثرام ست أنبرون كينو زنبرو حبريتان تاريخا وفلتاتن نزربره بدوهتات كغنزبو جميرو حدا كابتن نايت اوان حتون نقفيتان تقارلت دما نتصور بوليتيكاو بروغرامن نزنبرو بدوهتات كوقت زخل مسرحن زي مهلاو نبره التودب زختلو زنبره ناي ألجيريا مدولون نتودب أب كفلتات مقيلو بوليتيكاون وتادراو مرحنت زفل نبره التن زنبره خفلتات ون زتوهادان نتصور علاما زنبره ناي نبران التامس فن زنبره حمشي تخفلنا أبنت نتصور تارجت يكون حفشة واستراتيجية نبران
እዝን ካልእ ነገራት ድማ ኣብ ገለ ተጋደልቲ ቅሬታን ዘይዕግበትን ፈጠረ። ከም ኣገላልጻ መስፍን እዚ ድኽመታት ንምምስራት ህዝባዊ ግንባር ሓርነት ኤርትራ መሰረት ነበረ። እቶም ነቲ ዝነበረ ድኽመታት ዝነቕፉ ዝነበሩ ተጋደልቲ ዘይከውን ምስ ረኣይዎ ናቶም ውድብ ማለት ህዝባዊ ግንባር ሓርነት ኤርትራ ናብ ምፍጣር ኣምሪሖም። መጽሓፍ መስፍን ሓጎስ እታ ሓለንጊ ሰውራ ትበሃል ዓፋኒት ቀንጻሊት ወይ ድማ ገናሒድ ኢት ሰውራ ኤርትራ ብኣግኡ ኣብ ኣባላታን ህዝብን ከም ዝጀመረት ተተንብህ። ንኣብነት ኣብ መፋርቕ 1967 ወልዳይ ካሕሳይ ንሃይለ ድርዑን ዮሃንስ መብራህቱን ምስ በዓል ተስፋይ ገብረስላሴ ቺና ከይራኸቡ ሓለዋ ገበረሎም። ኣብ ተመሳሳሊ ግዜ እውን ወልዳይ ካሕሳይ ኣብ ሰሜናዊ ባሕሪ ናይ ሓደ ጃሱስ ዝተባሃለ ባሻይ ወረደ ዝበሃል ገባር ተኽልታት ቡን ክቆርጹ ንኣባላቱ ኣዘዞም። ከምኡ እውን ገበሩ። ድሒሩ ግን ባሻይ ወረደ ጃሱስ ዘይኮነ ገንዘብ ከዋፅእ ተሓቲቱ ከም ዝኣበየ ተፈልጠ። ድሕሪ ብዙሕ ጉዕዞ ናይ ኮማንድስ ሃድንን ምብራስ ኣግራብ ገባርን ኣባላት ሓምሸይቲ ክፍሊ ዕረፍቲ ክኸዱ ከም ዝኽእሉ ተሓበሮም። ዝደለየ ንኸሰላ ሱዳን ከይዱ ክዕርፉ እውን ተነግሮም። ከባቢ 6 በጠሎኒታት ድማ ንዕረፍቲ ፋሕ በላ። መስፍን ግን ኣብ ሜዳ ኤርትራ ተረፈ። እንተኾነ ብዙሓት ኣባላት ዕረፍቲ ስለ ዝኸዱ እቶም ዝተረፉ እንትርፎ ዓዲ ምኻድ ዝሰርሕዎ ነገር ኣይነበረን። ካብ ትፅቢት ወፃኢ ብዙሓት ካብቶም ንሱዳን ዝኸዱ ተጋደልቲ ብመንግስቲ ሱዳን ተኣስሩ። ገለ ካብኦም እውን ድርዑን ሙሴን ዝርከብዎም ብመንግስቲ ሱዳን ካብ ዝርከቡን መቕፃዕቶም ዝኽብዱን ብዝብል ሓሳብ ንናይ ኢትዮጵያ ቆንስል ኣብ ሱዳን ባዕሎም ኢዶም ሃቡ። ንኢትዮጵያ እውን ተወስዱ። ኣብ ተመሳሳሊ ግዜ እውን ወልዳይ ካሕሳይ ኣዛዚ ሓምሸይቲ ክፍሊ ዝነበረ ማለት እዩ ካብ ኣብ ከሰላ ዝነበረ ሰውራዊ እዚ ወይ ሪቮሉሽነሪ ኮማንድ ቅንጸላ ሰጊኡ ኣብ ካርቱም ንኢትዮጵያ ኢዱ ሃበ። ሰውራ ኤርትራ ድማ ብሰንኪ ናይ ሱዳን ዕረፍቲ ብዙሓት ምኩራት ተጋደልቲ ከሰረ። እዚ ናይ ተጋደልቲ ኢድ ምሃብ ነቲ ዝነበረ ናይ ክርስቲያን እስላም ምፍልላይ ናህሪ ወሰኸሉ። እቲ ናይ ሱዳን ፍጻመ ንገለ ሓለፍቲ ተጋድሎ ሓርነት ኤርትራ ክርስቲያን ሰውራ ኤርትራ ኸዲዖም ናብ ኢትዮጵያ ኢዶም ሂቦም ናብ ምባል ወሰዶም። እዚ ድማ ፈላላይ ፖለቲካ ወይ ሴክተሪያን ፖለቲክስ ኣጓሂሩ ነቲ ኣብ ልዕሊ ክርስቲያን ተጋደልቲ ዝነበረ ዘይ እምነት ምውሳንን ወይ ኤክስክሉዥን ቅንጸላን ንዳድ ወሰኸሉ። መስፍን ከም ዝጠቐሶ እቲ ቁፅሪ ክርስቲያን እናዓበየ ኣብ ዝኸደሉ እዋን መመሊሶም እንዳተነጸሉ መጹ። ኣብ መጨረሻ 1967 ድማ ሰውራዊ እዚ ነቲ ተኸሲቱ ዝነበረ ፈላላይ ፖለቲካ ከተጽንዕ ካብ ከሰላ መርማሪት ኮሚቴ ሰደደ። ከም ውፅኢቱ ድማ ናይ ሓላፍነት ስርዕ ተገብረ። ኣብርሃም ተወልደን እቲ ኣብ ቻይና ዝስልጥን ዝነበረ ኢሳያስ ኣፈወርቅን ድማ ኣዛዝም ፖለቲካዊ ኮሚሳርን ሓምሸይቲ ክፍሊ ኮይኖም ተመደቡ። ብድሕሪኡ ነዊሕ ከይጸንሐ መስፍን ወታደራዊ ስልጠና ንቻይና ምርሐ። መጨረሻ 1960ታት ምምስራት ሳልሳይ ወገን ኣብ መንጎ ሳልሰይቲ ራብዒትን ሓምሸይትን ክፍልታት ዋዕላ ኣዶብሓን ዝተካየደሉ ግዜ እዩ ነይሩ። እንተኾነ እዚ እውን ነቲ ዝነበረ ናይ ምትፍናን ኩነታት ክፈትሖ ይከኣለን። ገለ ተጋደልቲ እውን ግዳይ ማእሰርቲ መቕተልትን ህድማን ኮኑ። ብዙሕ ከይጸንሐ ድማ ዳግማይ ምፍልላይን ስርርዕን ክመጽእ ጀመረ። ኣድላይነት መሪሕነት ዝህብ ሰልፊ እውን ተራእየ። ብሓፈሻ 1960ታት ሰውራ ኤርትራ ፈላላይ ፖለቲካ ወይ ሴክተሪያን ፖለቲካ ዝሰረቱ ፍልልያት ዘይምትእማን ተራእየሉ ግዜ እዩ ነይሩ ክበሃል ይከኣል። ሰውራ ሓንጎጽጎጽ ዝመልኦ ህይወት እኳ እንተኾነ ሓደ ሲሶ ካብቲ ንንየተሉ ቃልሲ ኤርትራ ከም ምዃኑ መጠን ነተን ሰሜን 30 ዓመታት ኣንጻር መግዛእቲ ኣብ ምልክት ሕቶ የእትወን። ብተወሳኺ ንኡስ እኳ እንተኾነ ሓገዝ ዝተፈላለያ ሃገራት ዝነበረሉ ግዜ እውን ነይሩ። ነቲ በይንና ብዘይ ዝኾነ ሓገዝ ወፂናዮ ንብሎ ቃልሲ ብኣግኡ እጃምን ዘበርከተ ሃገራት ከም ቻይና፣ ኩባ፣ የመንን ሱዳንን ከም ዝነበራ ይስወጠካ። ኣብ ሰብዓታት ምስኣተኻ ብዝሒ ቦታታትን ምንቅስቓሳት ተጋደልትን እንዳዛየዱ ይኸዱ። ብኡ ድማ መጠን ኣድላይነት ካርታ ይረኣየካ። ሓደ ካብቲ ክፍተት ናይ መጽሓፍ መስፍን ሓጎስ
ናይ ኣገዳሲ ቦታታት ካርታ ከተካትት ዘይምኽኣላ እዩ ኣነ ብተዛማዲ ደሓን ዝኾነ ኣፍልጦ ኤርትራ እኳ እንተለኒ ብዙሓት ከባቢታት ንምምልካት ጉግል ክውከስ ተገዲደ ኣብ ገሊኡን ክረኽቦም ስለ ዘይከኣልኩ ብሓፈሻዊ ገምጋም ክወስዶም ተገዲደ ብሓፈሻ ቀዳማይ ፍርቂ 1970ታት ብዋዕላ ስዱሕ ኢላ ኣብ ሓምለ 1970 ተኽሊ ኣብ ናሓሰ 1971 እምባሃራ ኣብ መስከረም 1971 ቤይሩት ኣብ 1972 ከምኡውን ቀዳማዊ ሃገራዊ ጉባኤ ተጋድሎ ሓርነት ኤርትራ ኣብ ጥቅምቲ 1971 እኳ እንተጀመረ ሰውራዊ ሕድሕዳዊ ግጭታትን ቅንፀላን ዝተረኣየሉ ግዜ ነይሩ ክበሃል ይከኣል ብተወሳኺ ሰውራ ኤርትራ ሰረት ዝተኸለሉን ስርዓት ደርጊ ዝመፀሉን ግዜ እውን እዩ ነይሩ ገለ ካብቲ ብፍሉይ ኣብ መስፍን ሓጎስ ተጠቕሱ ፍጻመታት ድማ ነዞም ድስዕቡ የጠቓልል ሓደ ዋሕዚ ሓደሽቲ ተጋደልቲ መጀመርያ ካብ ከባቢታት ካርነሽም ድሓር ካብ ኩሉ ኤርትራ ክልተ ምምስራት ሕብእት ሰልፊ ወይ ህዝባዊ ሰውራዊ ሰልፊ ኤርትራ ኣብ ሚያዝያ 1971 ሰለስተ ምድልዳል ስልጣን ኢሳያስ ኣፈወርቂ ኣብ ሰውራ ኤርትራ ከም ዋና ጸሓፊ ታን ሰውራ መርሕነት ክትህብ ዝተመስረተት ሕብእት ሰልፊ ድሓር እውን ከም ኣቦ ወንበር ኣብ ናይ ቤይሩት ዋዕላ ማለት ምውሃድ ሰለስተ ሓይልታት ዝተረኣየሉን ዝተመስረተት ምምሕዳራዊ ኮሚቴ ኣርባዕተ ኣብ ሃይማኖት ዝዘንበለ ምትፍናን ሓይልታት ቀዳማይን ካልኣይን ወገን ተኻልኣይ ወገን ጉጅለ ኢሳያስ ወይ ብሰልፊ ናጽነት ዝፍለጥ ዝነበረ ማለት እዩ ሓምሻይ ምጽሓፍ ንሕናን ዕላማናን ብኢሳያስ ኣፈወርቂ ንምንጻር ዕላማ ሰልፊ ናጽነትን ምብዳህ ነቐፌታዊ ባጫ ቀዳማይ ወገንን ኣብቲ እዋን ቀዳማይ ወገን ንኻልኣይ ወገን ሰበኽቲ ወንጌል እንዳበሉ ይዝልፍዎም ስለ ዝነበሩ ሻድሻይ ኩናት ግልዕን ምትሓዝ ቀዳማይ ምሩኽ ኢትዮጵያ ኣብ የካቲት 1973 ሻብዓይ ምምስራት ህዝባዊ ሓይልታት ሓርነት ኤርትራ ሻምናይ ውግዕ ሕድሕድ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታትን ፈተነ ዕርቅን ብህዝብን የመንን ዕራቕን ከምኡውን ታሽዓይ ምእሳር ምፍራድን ምቕንጻላን ኣባላት ብመንካዕ ዝተሰመዩ ተጋደልቲ የጠቓልል መስፍን ሓጎስ ኣብ መጽሓፉ ብዛዕባ ምቕንጻል መንካዕን የሚንን ጠቒሱ ዝኣክል እውን ተንቲኑ ኣሎ ሓደ ሕቶ ዝመጽእ ግን ጉዳይ ተሃድሶን ኣተሓሕዛ እሱራት ተጋደልትን እዩ ንዓበይቲ ሓለፍቲ ዝቐንጸለ ውድብ ንተራ ኣባላቱ እንታይ ኮን ይገብር ነይሩ ዝብል ሕቶ ባህርያዊ ይመስለኒ ተጋደልቲ ኸይርሸኑ ነይሮም ዶ እንተ ነይሮም ብምንታይ ብምኽንያት ብናይ መን ሓላፍነት ብዛዕባ ዘይ ሓላፍነታዊ ኣተሓሕዛ እሱራት ተጋደልቲ ኣብ ሓለዋ ሰውራ ማለት እዩ ንሰምዖም ዕላላት እኳ እንተለዉ ግን እኹል መርትዖ የብሎምን ብዛዕባ እዚ ጉዳይ እውን መስፍን ሓጎስ ኣይጠቐሰን ክበሃል ይከኣል ከም ሓደ ዓበ ኣዛዚ ሰራዊት ኣይነበሮን ወይ ምስ ታሪክ ህይወቱ ኣይተሓሓዝን እዩ ክበሃል ኣይከኣልን እዩ ኣብዚ ጉዳይ ዘሎ ኣፍልጦ ድሩት ከም ምዃኑ መጠን ኣብታ ናይ ትግርኛ መጽሓፉ መስፍን ወስ ክብለና ይምሕፀን ካልእ ሓበሬታ ዘለዎ ሰቡን ኣብ ኮመንት ወይ ኣብ ናይ ርእይቶ ቦታ ክጽሕፈልና ተስፋ ገብር ኣብ ካልኣይ ፍርቂ 1970ታት ምሕራር ከተማታት ከምኡውን ምስ ምምጻእ ደርግን መንግስቲ ሃይለማርያም ማለት እዩ ሓገዝ ሕብረት ሶቪየትን ዝተሓሓዘ ምቅያር ሚዛን ሓይሊ ናብ ኢትዮጵያ የመልክት ኣብ መፈረቕ 1970ታት ሰራዊት ህዝባዊ ግንባር እንዳዓበየ ኸይዱ ከም ውጽኢቱ ዝነበረ ኣሰላልፋ ካብ ሓይሊ ናብ ቦጠለ ንደይቡ ቀስ በቐስ መሬትን ህዝብን ሓራም ውጻእ ብዝብል ቴማ ድማ ሰውራ ኤርትራ ብዙሓት ዓድታትን ከተማታትን ከም ከረን ደቀ ምሓረ ሰገነይቲ ወዘተ ተቆጻጺሩ እንተኾነ ምስቲ ናይ ደርጊ ዝነበረ ሓይሊ ሚዛን ህዝባዊ ግንባር ኣብ 1978 ነቲ ሒዝዎ ዝነበረ ቦታታት ገዲፉ ከዝለቕ ተገዲዱ ካልእ ኣገዳሲ ፍጻሜታት ናይዚ እዋን ቀዳማይ ጉባኤ ተሕብእት ሰልፊ ኣብ ናሓሰ 1976 ከምኡውን ቀዳማይ ጉባኤ ህዝባዊ ግንባር ኣብ 1977 እዮም ኣብዚ ድማ ህዝባዊ ግንባር በታ ሕብእት ሰልፊ ዝዝወር ኣካል ከም ዝነበረ ይበርሃልካ
ስለምንታይም ተጋደልቲ ረመዳን መሐመድ ኑር አቦ ወንበር ህዝባዊ ግንባር ከሎ ኢሳያስ ጥራይ ዝብሉ ኢሉ ዝግረም ዝነበረ ድማ እቲ መልሲ ኣብዚ ይረኽቦ ኢሳያስ አቦ ወንበር እታ ገባራይትን ሓዳጊትን ሕብጥ ሰልፊ እዩ እታ ሕብጥ ሰልፊ ነቲ ኣብ 1977 ዝተገበረ ቀዳማይ ውድባዊ ጉባኤ ኣቐዲማ ወጢና ወዲኣቶ እያ ነይራ ክበሃል ይከኣል መን ክሳተፍ ይግብኦ መን ዝያዳ ኣብቲ ቃልሲ ኸበርክት ይኽእል ምናልባሽ እውን መን ኣብ ሓላፍነት ይምረፅ ዝብሉ ነገራት በታ ሰልፊ ተሓሲብሎም እዩ ናብቲ ጉባኤ ተኣትዩ ከም ውፅኢቱ ዳርጋ ኩሎም ሓለፍቲ ተሕብእቲ ሰልፊ ሓለፍቲ ህዝባዊ ግንባር ኮይኖም ተመሪፆም ኣብ ቀዳማይ ውድባዊ ጉባኤ ህዝባዊ ግንባር ኢሳያስ አፈወርቂ ከም ዋና ጸሓፊ እኳ እንተተመረፀ ናይ ሰልፍን ግንባርን ሓላፍነት ክብሕት ኣይደሊን እየ ስለ ዝበለ ረመዳን መሐመድ ኑር ዋና ጸሓፊ ኮይኑ ተመርፀ ኢሳያስ ድማ ምክትል ዋና ጸሓፊ ኾነ ሓፈሻዊ ክረአ ከሎ ግን እታ ሕብጥ ሰልፊ ሞተር ወይ ርእሲ ህዝባዊ ግንባር ስለ ዝነበረት ኢሳያስ ዘይወግዓዊ ሓላፊ ነይሩ ክበሃል ይከኣል ድሓር እውን ኢሳያስ ንዝነበሮ ሓያል ክእለት ምሕደራ ሓላፍነት ሰልፍን ድኽመት ረመዳንን ተጠቒሙ ንህዝባዊ ግንባር ከም ዝደለዮ ክዝውራ ከኣለ መስፍን ከም ዝበሎ ረመዳን ወላ እኳ ሓያል ሃገራዊ ወንን መንፈስን ዝውንን ተጋዳላይ እንተነበረ ምስ ምምሕዳራዊ ብቕዓትን ዓብላሊ ባህርን ኢሳያስ ክዳረግን ኣይከኣለን መስፍን ሓጎስ ንብቕዓትን ጉርሕን ኢሳያስ ኣብ ሰውራ ኤርትራ ብኸምዚ ገሊፅዎ ይርከብ ዝኾነ ዓይነት ኩነኔ ንኣበርክቶን ሓይልን ኢሳያስ ከቋሽሽ ኣይክእልን እዩ ዝኾነ ዓይነት ናዳ ድማ ንውጥቀትን ሕማቅ ግብርን ኢሳያስ ክሽፍን ኣይክእልን እዩ ኢሉሎ እዚ ኢሳያስ ዝውንኖ ዓብላሊ ባህሪ ሕጂ እውን ዝጥቀመሉን ብዙሓት ዝቕበልዎን ምዃኑ ዝተቐየረ ነገር የለን ዘብል እዩ ብተወሳኺ ቀዳማይ ውድባዊ ጉባኤ ህዝባዊ ግንባር ነቲ ዝነበረ መፀውዒ ሽም ናብ ህዝባዊ ግንባር ሓርነት ኤርትራ ለዊጥዎ ንሰራዊቱ ድማ ህዝባዊ ሓይልታት ሓርነት ኤርትራ ሰሚዎ ኣብ መሰል ወይ ማዕርነት ደቂ ኣንስትዮ ድማ ዕቱብ መርገፂ ሒዙ ሰውራ ኤርትራ ኣብ ሕቶ መሰል ደቂ ኣንስትዮ ዓብ ለውጢ እኳ እንተምፀአ ምስ ምትእትታው ዝምድና ወይ መርዓብ ሰውራ ብዙሓት ደቂ ኣንስትዮ ካብ ሓለፍቲ ፀቕጢ መፀን ምንባሩ ይዝረብ እዩ ሕቶ ዝምድንኦም ተዘይተቐቢለንኦ ብዝተፈላለየ ነገራት የራኽቡለን ምንባሮም ዘዘንትዋ ተጋደልቲ ብዙሓት እየን እረ ገሊኦምሲ ምስ ክስቶ ተራእኺ በዚ ኸይድክ እንዳበሉ የጻብቡለን ምንባሮም ይዝረብ እዩ ነዚኦም ነገራት መስፍን ሓጎስ ኣብታ ናይ ትግርኛ መጽሓፍ ኸብረሆም ጽቡቕ ይመስለኒ ምኽንያቱ ኣብዛ መጽሓፍ እዚኣ ብዛዕባ ጽቡቕ ጎንታት ህዝባዊ ግንባር ኣብ ደቂ ኣንስትዮ እምበር ብዛዕባ ኣሉታዊ ኩነታት ዝተዛረቦ የለን ኩነታታን ደርጊ ትሕግዝ ዝነበረት ማርክሳዊት ሕብረት ሶቪየትን ማርክሳዊ ስነ ሓሳብ ዝኽተል ዝነበረ ህዝባዊ ግንባርን እውን ካብቲ መስፍን ሓጎስ ዝጠቐሶ ነጥብታት እዩ ሓደ ሰውራዊ ሓይሊ ስለምንታይ ናይታ ዘራይ ኮይና ክጠፍእ ትደልዮ ዝነበረት ሃገር ስነ ሓሳብ ይኽተል ዝብል ክትዕ ናይ ብዙሓት ምንባሩ ርዱ እዩ ንህዝባዊ ግንባር እውን ገለ ዋጋ ከም ዘኽፈሎ መስፍን ሓጎስ ይጠቅስ ንኣብነት ብሰንኪ እዚ ኩነታት ብፍላይ ድማ ብሰንኪ ንሶቪየት ሕብረት ብወግዒ ዘይምኹናን ከምኡ እውን ብሰንኪ ምውሳን ስትራቴጂካዊ ምዝላቕ ህዝባዊ ግንባር ምስታ ደጋፊቱ ዝነበረት ኤርትራውያን ንሓርነት ኣብ ሰሜን ኣሜሪካ ወይ ኤሪትሪያንስ ፎር ሊበሬሽን ኢን ኖርዝ ኣሜሪካ ከም ዘይተቃደወ መስፍን ይገልጽ ግን ድማ መስፍን ህዝባዊ ግንባር ስለምንታይ ማርክሳዊ ስነ ሓሳብ መሪፁ ከብርሆ ይፈተነን ምናልባሽ ኣብቲ ግዜ ፋሽን ስለ ዝነበረ ዶ ይኸውን ወይስ ጽልዋ ናይ ቻይና ትምህርቶም ወይ ድማ ንሓርነታዊ ቃልሲ ምቹእ ስለ ሓሳብ ስለ ዝኾነ እቶም ብየሚን ብተዛማዲ ኣንጻር ማርክሳዊ ስነ ሓሳብ ምዃኑ እዩ ዝፍለጡ ዝነበሩ ተጋደልቲ ግዳይ መርሸንቲ ከም ዝኾኑ እኳ እንተተጠቐሰ ብዛዕባ ኣብ ኣባላት ሰራዊት ዝነበረ ኩነታት ግን መስፍን ዝነገሮ የለን ንማርክሳዊ ኣተሓሳስባ ዝነቕፉ ተጋደልቲ እንታይ የጋጥሞም ነይሩ ዝብል ሕቶ ኣገዳሲ ይመስለኒ መስፍን ካብ ላዕለዎት ሓለፍቲ ወፂኡ ብዛዕባ ኣጋር ተጋደልቲ ዝነበረ ህይወት ኣብታ ናይ ትግርኛ መጽሓፉ
ገለ ክብለና ተስፋ ገብር መስፍን ምስ ኢድ መሃብ ምክትል ሓላፊ ጸጥታ ወይ ናይ ሓለወ ሰውራ ዝነበረ ተጋዳላይ ተኽላይ ገብረ ማርያም ኣብቲ እዋን ብዓደን ዝፍለጥ ዝነበረ ንኢትዮጵያ ኣብ 1980 ብዛዕባ ምርሻን ኣባላት ምንቅስቓስ የሚን ከም ዝሰምዐ የዘንቱ ገለ ካብኦም ከም በዓል ሰሎሞን ወልደ ማርያምን መሓሪ ግርማጼንን እውን ኣኽራሪ መርገጺ ኣንጻር ምንቅስቓስ መንካዕ ዝነበሮም ኮይኖም ኣባላት የሚን ብትእዛዝ ኢሳያስ ከም ዝተረሸኑ ይሕብር ብዛዕባኦም ዝኾነ ብህዝባዊ ግንባር ደረጃ ዝተኻየደ ኣኼባን ዝተዋህበ ፍርድን መግለጽን ከም ዘይነበረ ድማ የዘንቱ በዚ መልክዕ እቶም ዝነበሩ ማእከላይ ኮሚቴ ትርጉም ኣልቦ ኢሳያስ ድማ ገባርን ሓዳግን ከም ዝነበረ ይበርሃልካ እዝን ካልእን ዘሰዓቦ መስፍን ኣብ 1982 ካብ ናይ ሰልፊ ማእከላይ ኮሚቴ ወይ ድማ ፓርቲ ሰንትራል ኮሚቴ ሓላፍነተይ ብድሌተይ ክወርድ ብወረቐት ሓቲተ ግን ተቐባልነት ስለ ዘይረኸበ ወረቐተይ ስሒበ ይብል ካልእ ከይጠቐስኮ ክሓልፍ ዘይደሊ መስፍን ሓጎስ ኣብ ገለ ሸነኻት መጽሓፉ ሻራዊ ወይ ባያዝ ዝኾነ ታሪኽ ይጽሒፉ ዝብላ ተሓሳስባ ከም ዘሎ ካብ ገለ ተጋልልቲ ነበር ይሰምዐ እንተኾነ ብጀካ መስፍን ሓጎስ ንገለ ኩነታት መሪጽ ይጽሒፉ ዝብል መስፍን እውን ኣብ ዝገበሮ ቃል መጠይቕ ሙሉእ ብምሉእ ዘይከሓዶ ካልእ በዳህ ትሕዝቶ ዘለዎ ነቐፌታ ክሳብ ሕጂ ክረክብ ኣይከኣልኩን ዕላማ ናይታ መጽሓፍ ፈሊጥካ ንዕኡ ከም ድሕረ ባይታ ወሲድካ ምዝራብ እንዲ ጽቡቕ ናይታ መጽሓፍ ዕላማታ ቤዚክ ዕላማ ናተይ ውልቃዊ ተመክሮ ምትራኽ ካልእ ምሳይ ብቐጥታ ምሳይ ዝተኣሳሰረ ምዕባለታት ንዝነበረውን ምግላጽ እቲ ዕላማ ምስ ኢሳያስ ዝነበረኒ ዝምድና ድዩ ካልእ ጸገማት ድዩ ዳርጋ ገሊጸዮ ኣለኹ ክብል ይኽእል ኩሉ ገሊጸዮ ክብል ኣይክእልን ይኸውን ዝተረፈ ክህሉ ይኽእል እዩ እቲ ሓደ ከምቲ ብቲ መጽሓፉ ተጠቒሱ ዘሎ ኣብቲ ናይ ትግርኛ ምናልባት እንተዳ ዝረሳእኮ ነገር ኣልዩ ክምልኦ ከስፍሖ ይኽእል ከም መደብ ከምኡ ስለ ዝኾነ እቲ ካልእ ከዓ ዘይገልጾ እውን ይህሉ ኸውን ማለሲ ዝደለዮ እኮ የፅሕፍ ምስጢር ኣይኮነን ሰብ ዝኾነ ነገር ክፅሕፍ እንተኮይኑ ክፅሓፍ ኣለዎ ዝበሎ ፅሕፎ ክፅሓፍ ዘይብሎ ኣይፅሓፍን ገለ ግዜ ዝፅበሎ ገለ ከዓ ካልእ ምክንያታት ክህልዎ ስለ ዝኽእል ብኸምኡ ክርአ ክኽእል ኣሎ 1980ታት ሰውራ ኤርትራ ኩናት ሓድሕድን ብማዕበል መጥቃዕትታት መንግስቲ ኢትዮጵያን ወይ ደርግ ማለት እዩ እኳ ተጀመረ ኣብ መጨረሽታ ግን ብምውፃእ ተጋድሎ ሓርነት ኤርትራ ካብ ሜዳ ኤርትራ ምፍሻል ወራራት ምድምሳስ ሓያለ ሓይልታት ኢትዮጵያን ምትሓዝ ከተማ ባፅዕን እዩ ተዛዚሙ ስለዚ 1980ታት ከቢድ መስዋዕቲ ዝተኸፍለሉ እዋን ምንባሩ ንምግማት ከቢድ ኣይኮነን መጀመርያ 1980ታት ናይ መጨረሽታ ኩናት ሕድሕድ ምስ ተጋድሎ ሓርነት ኤርትራ ዝተኻየደሉ ግዜ እዩ ነይሩ መስፍን ተጋድሎ ሓርነት ኤርትራ ብሰንኪ ዝገብርዎ ዝነበሩ ጭውያ ቅትለት ፈንጂ ምትካልን ካልእን ረጊእና ክንሰርሕ ስለ ዘይከኣልና ነቲ ዓቢ ኩናት ምስ ኢትዮጵያ ንኽንዕወት ምስ ኣሕዋትና ክንዋጋእ ተገዲድና ይብል በዚ ምኽንያት ድማ ህዝባዊ ግንባር ንተጋድሎ ሓርነት ኤርትራ ካብ ሜዳ ኤርትራ ብሓይሊ ደፊኡ ንሱዳን ኣስገራ ካልእ ክሕተት ዘለዎ ህዝባዊ ግንባር ከ ኣብ ልዕሊ ተጋድሎ ሓርነት ኤርትራ ትገብሮ በደላት ነይሩ ዶ ዝብል እዩ ምኽንያቱ እቲ ታሪኽ ኩሉ ግዜ ተጋድሎ ሓርነት ከም በዳሊትን ዓማጺትን ጌርካ ስለ ዝቐርብ እንተኾነ እቲ ሓደ ዘፈላሊ ነገር ክሳብ ኣሕዋት ከቃትል ዝኽእል ነገር እንድሕር ኣሎ እቲ ጌጋ ሚእትኻ ሚእቲ ናይ ሓደ ወገን ኢልካ ክድምድሞ የሰክፍ እዩ ገለ ተጋድልቲ ተጋድሎ ሓርነት ኤርትራ እውን ከማርርሉ ዝስማዕ ኩነታት እዩ ድሕሪ እዚ ኩናት ሕድሕድ
درجي كونتات مزميزو نتي نوح استدالولو بوفري قيح كوخوب زفلت شادشاي ورار عبشحنت شعات 180 كلتن جميرو عم مفشال زورار مسفن عبركتو هزباو ويانا حرنت تقراي ويانا نبلوم يتاكس عبتقوان سورا إرترا نفس وكفن كباب حدا شح سرايت زحزا شعات برجيتات نيرون أويبل نزين شعات برجيتات دما لعلى خلت شح زخون ناي ويانا سرايت كمستحوسان يحبر بحافة شهر ريو خلنا سرايت ويانا كبابي عسرا مئتاوي تقلال لعام سابي حزني روخن بالنخل إذن عوس عقم هزبا قنبارون ويانا دما عبتقوان مستيس عشحنا إيتيبيا سراويت قتيمو ككلاخل كم زقالة مسفن يزنتو انتاتن هاي ويانن هزباو قنبارن متحققاز نهلاو خلتي ودبات والساني من بارو يقلص مخنياتو درقين حدا وقيدو نابتخال اي كم زخيد كيدك اسكاس تحالميو دحرون دحرنا شعنت شعات 290 عوت باطع هزباو قنبار أهادوتات كبيد برد سديدون اب إثيوبيا زنبره وقعت مس ويانه كم استحبابرن كم استساتفن يفلط إذا نجار دما نتخل جيزة نسمعه نحنا إنا كم مدفع أترفنا يوم أي فالون نحنا بعدا أديس أباتنا يوم زبل موجته ما ختم تاي قبرلو كلنا نمالي يتسعى تخمت بالدماء قبركا مقنعاتو هزباو قنبار تتطفق ناي ويانا مدفع مسعبه ويدما نايك ألسي جيزة منوحي ويانا تزيتو اللو دما درجي أديس أبا خيط كاخت بارو مع الخندي حيال منخونة ردو مسلني متكاتا ودب مركب دما ناي جيزة منوحن كال حرخراخن مفت أرانيرو عبشحن شعات 280 ون مس منقسي إثيوبيا ناي السلام فتناتات يكايد من بارو مسفن عم مصحفي يقلص عب غريخن طليانن زي تعوته ناي السلام فتناتات كمستقايدون يحبر مسفن بزعبات خطاتلتي ورارات إثيوبيا كم بعل سلاحتا ورار عبشحن شعات 283 وفري بحر نقاش عبشحن شعات 285 ون يزنتو نتخل جيزة زربلو أكاتعي مسواتي إبراهيم عفاون يبره إبراهيم عفا عبشحن شعات 285 بتسألائي كم تقتل عن تصيرو جن نتسألائي مورال كي وهاب تباهيلو مسواتو كساب شحن شعات 287 كم زتعقبه مسفن يقلص كالا أقداس مدرخ زقوان ون أخيبات تحبئت سلفن كال أي ودبوا قبائي هزبوا قنبارن عبشحن شعات 287 ينيرو أخيبات تحبئت سلفي وي عبت جيزتي هزباوي سوراوي سلفي إرترا تبهال زنبرت أبيكاتي تشحن شعات 287 تخايدو سما دما نام محبرنتاو سلفي إرترا وي إريتريان سوشاليست بارتي تغيرو قال أي ودبوا قبائي هزبوا قنبار دما كاتسيلو عم مقابيت شحن شعات 287 تخايدو ازي إسياس عفورك كم وانا صحف هزبوا قنبار استمرتقلون نتحبئت سلفي زوسانو توسانتات ناي هزبي مسيلون دميقون كوات استقبرلون قبائي نيرو خبالي كال بخنياتو كل التزقبرن زبهالن بتحبئت سلفي توسينو سلازنبره كمزا عينت هزباو زمسل قندما بوشتي وسينو مس هزبي دراما زتعوت ودب زي ديمقراساون زي حلافنتاون وي زي الساتافن انتخونه زقرم زلوا اي مسلنن مخنياتو عبتقوان عدلاي يكوان تتبهله عمل جن بقليلو زقدفا يكونن كاب كيناتن تكالاوي بوليتيكان وطاي مسفن حاجوس بزعبا فقرن مرعان صحيف الله كينوت فقراو حاليوتن بهارياو تعدلتن ترى مصامدو ام مقلال اتكويناتن حارغوص غوصن زملو هيوت زرزيرو يركب كم وصيتو دما مس مسوات زمص حزنن حاسيان ابريلو تغادلتو نكوسب يوم يفقرو يحغوسن يغوين يوم نيروم مبال بهارياو زمسلو كوان تخونه وترو مستفتوا ابافف موت منبر جن كساب كندي كبيد مخانو ابتو بوتا اتي خاطر الداي يحجزكا مسفن بزعبه حاسيا موت ولدون تنكيفلو التوم نعمتات زتصبي ولدي دقنا اندابلو خحالفو كندي كبيد مخانو
ነዞም ስደት ዘለናውን ኣራኺቡልና ኣሎ ናይ ተጋደልቲ ድማ ኣብ ኣፋፍ ሞት ስለ ዝነበሩ ተወሳኺ ነይርዎ ክበሃል ይከኣል ብተወሳኺ ኣብ ሜዳውን ምድስካል ምንባሩን መስፍን ሓጎስ ጠቒሱ ይርከብ እዚ ብኢሳያስ ኣፈወርቂ ዝምእከል ዝነበረ ምድስካል ሓለፍቲ ነቶም ዓበይቲ ሓለፍቲ እውን የራኽበሎም ምንባሩ ምድስካል እብራሂም ዓፋን ባዕሉ መስፍን ሓጎስን ከም ኣብነት ጠቒሱ የብርህ እዛ ምድስካል ሎሚ እውን ኣላ ኣብ ኤርትራ እከለ ደስኪሉ ኣባራት ከማርር ውዕል ኣሎ ምስማዕ ልሙድ ተርእዮ እዩ ለካ ኢሳያስ ናይ ቀደም ስልትዩ ዝኽተል ዘሎ ዘብል ኩነታት እዩ ድማ መስፍን ሓጎስ ኣብ 1984 ምጉስ ሱቓል ኢሳያስ ከም ዝመረሮን ከኣልዮዶ ኢሉ ዝሓሰበሉ ግዜ ከም ዝነበረን ይገልጽ ተራ ኢሳያስ ኣብቲ ሰውራን ብቕዓት ምሕደሩን ርኢኻ ግን በቐሊሉ ዝትካእ ሰብ ኣይነበረን ስለዚ ምረተይ ውሒጠ ክጓዓዝ መሪፀ ይብል እዚ ኩነታት ሕጂ ድሕሪ ናጽነት እውን ብዙሓት ሓለፍቲ ኣብ መንጎ ዝቕርቅሮም ዘሎ ኮይኑ ይስማዓካ ምስቲ ኣብቲ ዝሓለፈ ዓመታት ኣብ ልዕሊ ኢሳያስ ተፈተነ ክልተ ዕልዋታት ኣዛሚትካ ጉድኣትን ብቕዓትን ኢሳያስ ብቕዓቱ ሕጂ እውን ይሰርሕ እንተሎ ማለት እየ ብዙሓት ዘውርድዎን ዘደየብዎን ከም ዝኾነ ክትግምት የኽእለካ ካልእ መስፍን ከኒ ኢሳያስ እንታይ ኮኒ ገይርዎ ትብሉ ዶ ትህሉ መስፍን ከም ዝበሎ እቲ ቀንዲ ነገር ሓሚኻኒ ንኢሳያስ ኣይምብርከኽን የኢልካ እያ እቲ ዓባይ ምኽንያት ብሓፈሻ ከምዚ ሎሚ ኣብ ደንበ ተቃውሞ ንሪኦ ዘለና እቶም ናይ ሰውራ መራሕቲ እውን ናቶም ቆይቁ ነይርዎም ክበሃል ይከኣል ብሰንኪ ከምኡ ኢዱ ዝሃበ ወይ ዝሰለመን ነፍሱ ዝቐተለን ምንባሩ ድማ መስፍን ናብ መፅሓፉ ወስ ኣቢሉ ይርከብ ካልእ መስፍን ሓጎስ ብዛዕባ መዘናግዒ ከም ስዋ ኩዕሶ ሬድዮን ቴሌቪዥንን ወይ ቪድዮ ጠቒሱ ኣሎ ኣብ ሜዳ ዝጀመርክዎ ዕሉል ደጋፊ ማንቸስተር ዩናይትድ ድማ ይብል ኣዘዝቲ ሰራዊት እውን ዝተፈላለየ ሓለፋታት ብፍላይ ድማ ናይ ጽቡቕ መግቢ መስተን ኣገልግሎታትን ሓለፋታት ከም ዝነበሮም ገሊጹ ንኣብነት ገለ ኣዘዝቲ ሕርሻ ገይሮም ኣሕምልትን እንስሳን ከፍርዩ ከም ዝጀመሩ ይሕብር ኣብ ገለ እዋን እውን ካብ ጸላኢ ዝተማረኸ ገንዘብን ወርቅን ገለ ሓለፍቲ ኣብ ኢዶም ይእትዎ ከም ዝነበሩ ይሕብር ድሓር ግን ኢሳያስ ነዞም ሓለፋታት ኩናት ከም ዝኣወጀሎም ንገለ ሓለፍቲ እውን ግዳይ መግናሕቱን ምብጫውን ከም ዝገበሮም ይገልጽ እንተኾነ ስራሕ ኢሳያስ ሓላፍ ዘላፍ ምንባር እውን የተንብህ ንገሊኦም ኢሳያስ መባልዕቶም ከም ዝነበረ እውን የመልክት ብምቕጻል መስፍን ሓጎስ ነቲ ብዙሕ ኣበርኪትሉ ተባሂሉ ዝንገር ናይ መጋቢት 1988 ምድምሳስ ናደው ኣብ ፍዓበት ኪኖ ሰበይ ብዙሕ መዓስ ገይረ ብዘስምዕ ብትሕትና ገሊጽዎ ይርከብ ተራ ስብሓት ፍሬም ጴጥሮስ ሰሎሞንን ካልኦት ኣዘዝትን እውን ኣብ ምምራሕ እቲ ኩናት ቀሊል ከም ዘይነበረ ይሕብር እንተኾነ እቲ መስፍን ዝብል ንፋስ ነቲ ተጸቒጡ ዝነበረ ስሙ ኣብ ቦትኡ ኣብ ምምላስ ዓብ ተራ ከም ዝነበሮ ኣይሓብአን መጽሓፍ መስፍን ዓወታት ህዝባዊ ግንባር ጥራይ ዘይኮነ ዘይተዓወተሎም ውግኣት ሕድሕዳዊ ግጭታትን እውን ተዘንቱ መጽሓፍ እያ ንኣብነት መስፍን ነተን ዘይዕውታት ኩናት ባረንቱን ኣብ 1985 ከምኡውን ኩናት ከረንን ኣብ 1988 ብሰፊሑ ገሊጽዎን ይርከብ ድሕሪ ናይ 1988 ዓወት ኣፍዓበት ህዝባዊ ግንባር ከረን ንምሓዝ እኳ እንተፈተነ ግን ኣይሰለጦን ገለ ተጋደልቲ ናብታ ከተማ ኣትዮም ተመልሱ ኣብቲ ግዜ ኣነ ከረን ነይረ ተወንጫፈ ክመጽእ ህዝቢ ደቅና መጽዮም ኢሉ ክህንጠ ምስ ተመለሱ እውን መንግስቲ ኢትዮጵያ ደቅኹም ጸፊዐ መሊሰዮም ሬስኦም ተደሊኹም ፍቐድኡ መሊኡሎ ኬትኩም ረኣዩ ኢሉ ክጀሃር ትዝ ይብለኒ ናይ ቆልዓኻ ነገር ብዙሕ ኣይርስዕን እዩ ብጀካታ ኣብ ኢትዮጵያ ምስ ወያነ ዝገበሮ ምትሕግጋዝ ህዝባዊ ግንባር ኣብ 1990 ክልተ ብርጌዳት ናብ ሱዳን ከም ዝሰደደን ኣብ ጎኒ መንግስቲ ሱዳን ኮይኑ ነቲ ድሕሪ ናጽነት ዝሓገዞ ሰራዊት ሓርነት ደቡብ ሱዳን ማለት ሰራዊት ናይ ጆን ጋራን ከም ዘጥቅዐን መስፍን ይሕብር ብኡ ኣቢሉ ድማ ነቲ ኣብ መንጎ ሰራዊት መንግስቲ ኢትዮጵያን
ሰራዊት ሓርነት ደቡብ ሱዳንን ተቐርቂሩ ዝነበረ ሰራዊት ግንባር ሓርነት ኦሮሞ ከም ዝረድአ ይገልጽ። ኪኖ ፖለቲካውን ወታደራውን ረብሓ ዝወፍሪ ግን መንግስቲ ሱዳን ዝኸፈሎ ነገር እንተሎ መስፍን ዝሓበሮ ነገር የለን። ኣብ 1988 ኣብ ከረን ዘይሰለጦ ህዝባዊ ግንባር ኣብ 1990 ባፅዕ ኣጥቂዑ ተቆጻጸረ። ከረን ክጽበዩኻ ባፅዕ ገምገም ቀላየ ተባሂሉ ድማ ተደርፈሉ። ጥሪ 1991 ድማ ንሰራዊቱ ናብ 4 ኮራት ማለት ኮር 381 161 271 ከምኡውን ኮር 491 ወዲቡ ንመጨረሻ ዓወት ተዳለወ። ኣብ የካቲት 1991 ድማ ኢሳያስ ኣፈወርቂ ናይ 8 ዓበይቲ መራሕቲ ማለት መስፍን፣ ስብሓት፣ ዕቕበ፣ ብርሃነ፣ ጴጥሮስ፣ ሳልሕ፣ ተኽላይን ሃይለቺናን ንኡስ ኣኼባ ከም ዘካየደ መስፍን ይሕብር። ኣብታ ኣኼባ ድማ ኢሳያስ ብዛዕባ ህዝባዊ ግንባር ምስ ወያነ ዝህልዎ ምትሕብባር ኤርትራ ንእትገብሮ ረፈረንደም ኣገዳሲ ምዃኑ ጠቒሱ ኣብ ኢትዮጵያ ናይ ሓባር መንግስቲ ከቁሙ ሓሳብ ከም ዘሎን ምስ ወያነ ድማ ኣብ ስምምዕ ተበፂሑ ከም ዘሎን ሓበሮም። ኩሎም ጸጥ ስለ ዝበሉ መስፍን ምስ ኣብ ኣዲስ ኣበባ ዘሎ መንግስቲ ክንጽንበር ዲና ተቓሊስና ኢለ ሓተትኩ ይብል። እዚ ኸ ነቲ ሓርነት ዝጽበ ዘሎ ህዝብና ብኸመይ ከነረድኦ ንኽእል ክብል እውን ወሰኽኩ ይደግም። ድሕሪ እዚ ዝተዛረበ ኣይነበረን። ኢሳያስ እውን ድሓን ይትረፍ ኢሉ ከም ዝዓፀዎ ይገልጽ። ድሒረ ካብ ሓለፍቲ ወያነን ግንባር ሓርነት ኦሮሞን ከም ዝረኸብክዎ ኢሳያስ ምስ ወያነ ኣብ ኢትዮጵያ ኤርትራ ወሲኽካ ማለት እዩ ናይ ሓባር መንግስቲ ከቐውም ተሰማሚዑ ምንባሩ ተገንዚበ ይብል። ኣብዚ ኩነታት እውን ስብሓት እፍሬምን ዓሊ ስዒድን ምስ ኢሳያስ ይእከቡ ከም ዝነበሩ ካብ ሓደ ላዕለዋይ ሓላፊ ግንባር ሓርነት ኦሮሞ ሓበሬታ ረኺበ። እንተኾነ ግን ኢሳያስ ስለምንታይ ብምስጢር ክሕዞ ደልዩ ኣይርዳእንን ይብል። ብሓፈሻ እዚ ናይ ኢሳያስ ምስ ኢትዮጵያ ምጽንባር ድሌት ነይርዎ ሕጂ እውን ኣለዎ ዝብል ነገር ንዓይኒ ሳምሶም ካብቲ ክርዳኦ ዘሸግረኒ ፖለቲካ ኤርትራ እዩ። ካብ ብዙሓት ሓለፍቲ ኤርትራን ኢትዮጵያን ዝስማዕ እኳ እንተኾነ ግን ንኢሳያስ ንኤርትራ ምስ ኢትዮጵያ ኣይኮነን ምስ ኣፍጋኒስታን ተዝሕውሳ እውን ተዛሪቡ ደስምዖ ወይ ክኽልክሎ ዓቕሚ ዘለዎ ኣካል ዘሎ ኣይመስለንን። ምኽንያቱ እንተ ብፍርሂ እንተ ብጉርሒ ወይ ብብልሒ ኢሳያስ ንብዙሓት ንሕና ንሱ እንዳበሉ ክኸዱ ዝገበረ ሰብ ምዃኑ ርዱእ እዩ። እቶም ዝቃወምዎ ድማ ዓርሒቖም እዮም ዘለዉ። ስለዚ ትሕቶ እንታይ ደኣ ኽልከሎ ዝብል እዩ። መልስን ድሕር ኣለኩም ኣብ ታሕቲ ጸሓፉልና። ድሕሪ ምትሓዝ ባፅዕ ኣብ ውሽጢ ሓንቲ ዓመት ኤርትራ ሓራ ወፅያ ኢሳያስ ነቲ ብኣሜሪካ ዝተማእከለ ናይ ሰላም ዝርርብ ንምስታፍ ኣብ ለንደን ዓዲ እንግሊዝ ከሎ ድማ ህዝባዊ ግንባር ኣስመራ ኣተወ። ህዝቢ ኤርትራ ድማ እቲ ዝብህጎ ሓርነት መጺለ ኢሉ ተሰራሰረ። ምእታው ህዝባዊ ግንባር ናብ ኣስመራን ምሕራር መላእ ኤርትራን ንዝበዝሐ ህዝቢ ኤርትራ ናብ ሓጎስን ስክፍታን እዩ ኣምሪሕዎ። ህዝቢ ኤርትራ ብምምጻእ ህዝባዊ ግንባርን ምዝዛም ብረታዊ ቃልስን እኳ እንተተሓጎሰ ብዛዕባ ሃለዋት ኣብ ሰውራት ሰሊፎም ዝነበሩ ደቁ ዝፈልጠላ ግዜ ስለ ዝተቐረበት ግን ኣብ ሰንፈላል ኣትዩ ነበረ። መስፍን ንምምጻእ ናጽነት ከዘንት ከሎ ሙሉእ ሓርነት ግን ዘይሙሉእ ምስግጋር ናብ መንግስቲ ኢሉ ገሊጽዎ ይርከብ። ድሕሪ ናጽነት ህዝባዊ ግንባር ብዘይ ዝኾነ ናይ ዛዛ ምስርሒታት ገምጋም ናብቲ ሽዑ ዝተሰከሞ ናይ ሃገርን ህዝብን ምምሕዳር ሓላፍነት እዩ ኣድሂቡ። መስፍን ድማ ከም ሰቡ ከም ኣመሓዳሪ ዞባታት ደንከልን ዞባ ደቡብን ከምኡውን ሓለቓ ስታፍ ሓይልታት ምክልኻል ኤርትራ ድሓር እውን ሚኒስትሪ ምክልኻል ኮይኑ ብዝለዓለ ጸፍሒ ኣገልጊሉ። ምዚ ኣተሓሒዙ መስፍን ነዞም 5 ኣብ መጀመርያ ናይ ናጽነት እዋናት ዘጋጠሙ ኣገደስቲ ነገራት የዘንቱ። ሓደ ኣብ ወደብ ዓሰብ ዘጋጠመ ንተጋዳላይ ቢትወደድ ኣብርሃ ዝጠቀነ ኩነታት ብልሽውና ይጠቅስ እንተኾነ ቢትወደድ ንረውሑ ኢሉ ዘልዓሎ ዝኾነ ነገር ከም ዘይነበረ ይሕብር። ክልተ ናይ 1994 ምስጢራዊ ውዳበን ኣድማ ተጋድልትን ግብረ መልሲ መንግስትን ይዝርዝር። 3
ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራን ምስግጋር ናብ ህዝባዊ ግንባር ዲሞክራሲን ፍትሕን ይጠቅስ። እዚ ምስግጋር ንህዝባዊ ግንባር ሓርነት ኤርትራን ነታሕብእ ሰልፍን ኣወጊዱ ሓድሽ ርእይ ሰልፊ ወይ ህግደፍ ኣምፅኡ። ነቲ ዝነበረ ገዲም መርሕነት ህዝባዊ ግንባር ሓርነት ኤርትራ ኣልዩ ድማ ብስም ሓድሽ ደም ንኢሳያስ ንነዊሕ ከገልግሉ ዝኽእሉ ሰባት ኣብ ስልጣን ኣደይቡ። 4 መስፍን ንምትእትታው ኢሳያስ ኣብ ሚኒስትሪ ምክልኻልን ምጅማር ሃገራዊ ኣገልግሎትን ወይ ሳዋ እውን ብሰፊሑ ዳህሲስዎ ይርከብ። መስፍን ብዛዕባ ሚኒስትሪ ምክልኻል ክዛረብ ከሎ ኢሳያስ ነተን ኣብ ትሕቲ ሚኒስትሪ ምክልኻል ዝነበራ ውዳበታት ከም ሓይሊ ኣየርን ሓይሊ ባሕርን ካብ ሚኒስትሪ ምክልኻል ወፃኢ ብኢደ ዙር ከም መሓድረን ከም ዝጀመረ ጸኒሑ እውን ኣብ ትሕቲኡ ከም ዘእተወን ይሕብር። 5 መስፍን ብዛዕባ ናይ 1994 ምቕታል ስንኩላን ማይ ሓባር እውን የዘንቱ። እቲ ዝገርም ሳዋ ኣብ 1994 ብዘይ እኹል ምድላዋት ከም ዝተጀመረን ኢሳያስ እውን ንመንእሰያት ገፊፍኩም ናብ ሳዋ ውርድዎም ከም ዝበሎምን መስፍን ይሕብር። እንተኾነ መስፍን ኩሉ ድልው ኣብ ዘለወሉ እንታይ ምግፋፍ ኣድለየሉ ከም ዝመለሰ ይውስኽ። ምክንያቱ ኣብቲ እዋን ኣብ ኤርትራ ዝነበሩ መንእሰያት ጥራይ ዘይኮነ ኣብ ኢትዮጵያ ዝነበሩ እውን ሳዋ ክኸዱ ድልዋት እዮም ዝነበሩ። ነገረ ግፋ ግን ባህሊ ህዝባዊ ግንባር ከይኮነ ኣይተርፍን ይመስለኒ። ወላ ሕጂ ነቶም ብዘይ ዝኾነ ላዕልን ታሕትን ዝኸዱ መንእሰያት ኣብ ዓዲ ኣበቶ ዳጊኖም ከም ዘጽንሕዎም ዝተፈላለየ ሓበሬታ ይሕብር። ጸኒሑ መስፍን ብዝነበረ ኩነታት ስለ ዘይተሓጎሰ ብፍቓዱ ካብ መዝነቱ ሚኒስትሪ ምክልኻል ኣብ መጨረሻ 1994 ወሪዱ። ከም ውፅኢቱ ድማ ንኸባቢ ዓመት ብዘይ ስራሕ ኮፍ ኢሉ ወይ ብዘመናዊ ኣፀዋውዓ ደስኪሉ ጸኒሑ ድማ ኣብ ማሓዳር ዞባ ደቡብ ኮይኑ ኣብ ታሕሳስ 1995 ተመዚዙ። ሓንቲ ነገር ትገርመኒ እንተላ መስፍን ንኢሳያስ ካብቶም ዝካትዕዎን ዝምልስሉን ዝበሃሉ ውሱናት መራሕቲ እዩ። እንተኾነ ግን ኢሳያስ ካብ ሓላፍነት ጠቕሊሉ ከኣልዮ ኣይወሰነን። ካብ ህቡብነት ወይ ዓቕሚ መስፍን ዶ ይኸውን ወይስ ተፃዋርነት ኢሳያስ ወይ ድማ እምነት ኢሳያስ ኣብ ልዕሊ መስፍን? ሓቂ ዘረባ ጉዳይ ዓቕሚ እኳ ንኢሳያስ ዘገድሶ ኣይመስለንን። ምክንያቱ ክንደይ ሰብ ዓቕሚ ካብ ሓላፍነቶም ዘየውረደ። መስፍን ዘይርጉእ ኩነታት ኢሳያስ ሓደገኛን ኣሸጋሪን ከም ዝነበረ የዘንቱ። ንኣብነት ብዛዕባ ብሱዳን ዝመጽእ ዝነበረ ሓሳይ ኩነታት ዲፕሎማስያዊ ፍታሕ ክግበረሉ ተዛሪብና ዘይሰምዓና ኢሳያስ ሃንደበት ኩሉ ዓይነት ጸቕጢ ኣንጻር ሱዳን ክግበር ከም ዝወሰነ ይሕብር። ሕሉፍ ሓሊፍና ጴጥሮስ ሰሎሞን ኣብቲ እዋን ሚኒስትሪ ወፃኢ ጉዳያት ዝነበረ ማለት እዩ ንቀዳማይ ሚኒስተር መለስ ዜናዊ ንኢሳያስ ተሰምዓካስከ ኣብ ልዑል ሱዳን ዘሎ ዝገብሮ ዘሎ ጸቕጢ ኣፍ ኪሱ ዲፕሎማስያዊ መገዲ ክኽተል ተዛረበልና ከም ዝበሎ ይሕብር። እንተኾነ ኢሳያስ ሰምዕ እዝኒ ስለ ዘይነበሮ መለስ ኣየ ሓማሴን ኩሉ ነገር ብዳርባ ቡምባ ጥራይሉ ከም ዝጨረቐሉ ኢሳያስ ድማ እሞ ደም ከይነፅረካ ርሓቕ ከም ዝበሎ መስፍን ኣብ መፅሓፉ ይገልጽ። ከም ውፅኢቱ ድማ ኢሳያስ ኣብ ልዕሊ ሱዳን ኩሉ ዓይነት ጸቕጢ ወሰኸን ንሓይልታት ደቡብ ሱዳን ወይ ጆንጋራን ከሰልጥን ክድግፍ ጀመረ። ነዚ ናይ ሱዳን ኩነታት እውን ኢሳያስ ኣብ ልዕሊ ኢትዮጵያ ከም ዝደገሞ መስፍን የዘንቱ። ናይ ኢትዮጵያ ትኽትኻን ምጥራር መሬት ኤርትራን ሰላማዊ መፍትሒ ክርከቦ ተሓቲቱ ሸለል ክብል ጸኒሑ ኢሳያስ ሃንደበት ኣብ ልዕሊ ኢትዮጵያ ኩናት ከም ዝኸፈተ መስፍን ይገልጽ። ካልእ ኣገዳሲ ጉዳይ መስፍን ዝተንተነ እንተልዩ ኩነታት ምቕያር ኣውራጃታት ናብ ዞባታት እዩ። እቲ ሓሳብ ነቲ ከፋፈለ ኣውራጃዊ ስምዒታት ነቒልካ ምውፃእ እኳ እንተነበረ እቲ ምኽፋል ኣውራጃታት ግን ንምሕደራ ህዝብን መሬትን ኣብ ግምት ዘእተወ ምምሕዳራዊ ሃልኪ ዝፈጥር ከም ዝነበረ ይሕብር። ብሰንኪ ዝሓድሽ ምደባ ሰባት ዝነብሩሉ ኣድራሻን ወይ ዓዶምን ሕርሽኦምን ኣብ ክልተ ዞባታት ከም ዝተኸፍለን ግብሪ ክኸፍሉን ካልእ ኣገልግሎት ክረኽቡን ነዊሕ ጉዕዞ ከም ዝኸዱ ገይርዎም ይርከብ። ንኣብነት ብዛዕባ ዓድና ጥራይ ክሓስብ ከለኹ ዓድናን ናይ ባሕሪ መሬትናን ናብ ዞባ ዓንሰባን ሰሜናዊ ቀይሕ ባሕርን ተመዲቡ ከረንን ባፅዕን ምዃኑ እዩ። እዚ ዝፈጥሮ ናይ ጉዕዞ ጸገም ርዱእ መስለኒ። ሓደ ሃገራዊ ጉዳይ ከመይ ኢሉ ከም ዝኸውን ክኢሉ ብዘይ መጽናዕቲ ድዩ ተገይሩ ኢልካ ምሕሳብ ባህርያዊ እዩ። መልሲ ክትረኽበሉ እውን ኣሸጋሪ እዩ። እዚ
مريت منجستي زبلون ناتو بدها خمزلوه مسفن يحبر مسفن بزعباتي كابشان شعات 1998 كساب كلتا شعستخايدة دبواو كينات إرتران إيثيوبيان كوم أون نايكل تشحن حدا مئسار العلوات حلفتي إرتراويان وي G15 ون عسفح حبيلو صحيف الله انت خونا اتناي شحن شعات 1998 كينات كجمر كالو كم سبية دحيرة سميعي يبل كساب ترخ لتشح دما زخونة نتخونتات زملكت حفشاونا حلفت أخيبا كم زي تخايدة يحبر مسفن كم زبلو بزحات ون أقدمهم كم زحبروه إساياس نتوقق الطف عود تتصبيو عتيوه انت خونا جيغا قمارة جيرو هزبا عدنا جيرو زيد العنوة وناس عيبو نتي زنبرو خونتاتون أخل مدلاوات كم زي جبره حيالات عزز تقيناتون عوجدو بجيغا مجد خمزة عليهم كم زمرحون مسفن يجلس كم وصيت دما إرترا قلطف عوت عمز جيبان نتقينات كتود يترفس زي كاتع لو مريت إرترا اختكالا خلون تشجيرا أب كل تشح إثيوبيا سالساي ورار نتدلوت إساس ولا حنت مدلاوات أي جبرن بتوسخي نتا أب تجيزا حلقة استاف سراويت إرترا زنبرة جنرال عقبة برها إساس كام زنتون سلطانون أوريدوه نسراويت إرترا دما بزيتك حلقة استاف عتريفوه نبرة بتوسخ سراويت إرترا وي منستر مكلخال حلافي سرحيتات وي تشيف أوف أوبريشنز وناي نبرون بحافشة أبتقينات التوسون تمكرو كينات زلوا إساس بينو كابيت جرجش جبارن حراجن كوينو يزز نبره وتصيت دما بو مسرت صبق أي نبره هذا جزاجن ميجر جنرال عمر طويل كحجز حاتيتني التعانى زنبركو زبا دبوب يهسا سلا زنبرون الجامعي كبركت دحراي بالكون كم وتصيتو سراويت إرترا قبل علت بجنرال أباباو تعدسة زمراح زنبرة سراويت إثيوبيا أب عد بقيعو سف زي بالكسارة وريدومن صبوقنا يمكل خال سرح سريحومن يبل مسفن حوس أبتي كل زنبرة خينات دما زياتا انكوناتو أبركتو خم زنبرت يقلت مسفن نت زنبرة خونتات نمهدا بزح دبلوماسياوي عدلن تعرن كم زنبرة جن نخل إساياس كم زنس أقون ملسن إثيوبيان ون ناتوم قدا خم زنبرة من يحبر إساياس نخلو بعلو يقبرون زخونة مخرج زي قبلن وكان تنبره جن هاجر عب حدقاس سلا زنبرت كل خصعبو يقدد كم زنبره مسفن يقلص إذا أكايداك ساب حج زلون بزحد دقفتي إساياس كم مخنيات كم زقلص وانون يفلتيو حدا أقرامي نجر جن إساياس كم معاسي هاجر كوينو بزي إساياس هاجر كتلو أقداس سنتقوينون كتواجا أيتغلن ديا مخنياتو إذا أكايدا إساياس نهاجر أبهجو من تأتيوا تميل نار إنا يوون سلازة سمع مس هاجر مقان مالت ولا كابتن هاجرن هزبن زي كون مرحة عون كتكهلا خللا مالت جيكونن دحيرون بر ملعقال جوجلا 15 وي G15 أبكلت شح كاب سكفتا مبحث سلطان إساياسن زختلو زنبرة عناوي بوليسين كم زنقل مسفن يجلس بفلاي أبتمس إثيوبيا زنبرة خونتات مقلال العلوت وتادراويان كإلاتات إرترا كم بيتروس سلومون برهانة غرز جهر عمر برها كم أونتي أب حدا بوتا خوينو خندم إزاز جنبار زور زنبرة سبحات فريم نبوزحات حلفتي إن كل لاين السبحات فريم بعلو قريتا فتير اللوم نبره متخابنا يزوم حمشت العلوت وتادراويان كإلاتات مسفن وسيخ كامالتيو أمن دفرا دما نزنبره كونتاتن دركنا إساياسن كزتيلو عدل هابم بحبار كسرحو دما أب جنبوت كلتشح تردادو أب زخونتات دما سبحات فريم ناب هزبنا زورد زنبره عنوت إساياس تحتاتو مقانن كونتات كم محايش انتو خوينو إساياس كورد كم زلون كم زقلت اللهم مسفن يحبر عزاز مكل خال كم زخبل الوازة أنفت مقانون انتو خونا جن بعل مسفن زخونا نجر بسلامون حقاون مجد خون على اللواء خمس بلو والسيخو يتره نزد ما نعم ماكلاي كوميته هقدفن هاجر بويتن كقربوه بمجد خزتيلون حسبو إذا جن بحر إساياس أطبقهم لزفلتو سبات صلالو دو يكونن زبليو التننويح زفلتو إساياس كما يلو خصوم عميوم تتصبيهم
نفسهم ديوم عبيما ويس إسياس أقاليلهم ويلكا ذات تحساسبي كتحسبو خلقاقوا إسياس هايمو إلو خباجو يسألك زنبرو قريتاتات نايتو كيناتون بوليتيكاو أكايدان دما أب أخيبا هقدف قربون دحر خندي كتع دما استفلاليا كوميتاتات قوما نزنبرو كينات تقمقم كوميتي كوم دما نمرجا ممسرات بوليتيكاو سلفن زملكتا كوميتاتات دما قوما مسفن دما أبتامس إثيوبيا استخايدو كينات تقمقم كوميتي تمدبه جن تا كوميتي زغبرتو نجر أينبرن يبل التن كالوت كلتا كوميتاتات جن سرحان ورقاقتن لإسياس فانتا ركبا حيزوو كوف بله سلازي زغبرو زنبرو خونتات دراما ترايو كبهال يكال إذا دما نابتي عبكل تشعن حدن ستتصحفة دبدابت توم حلفتي ناب إسياس أسعيبو نجرات نابزل على ترزو سرو شعو بويانز تحبلو حلفتين إسياس هصوت أخيبات أويعهم كقبطو داليوم توريه مسفنقون هصوت أخيبات زيكونه نتجيزو حليفو زنبرة مدبنيا أخيبا خقبرينا تليبنا يبل منقسقن بقولعون عطون عن تعرم قوسقواسو قد سابر وانتايتي قوسقوز دلسي نايب حكي أبتي وانو هزب تقطيعي يذكرني بستفعل على بوتاتات سمينارات ابن كايدو اللي زنبرنا اوان اب سمينار دي ساتفي بلنا كلنا حدا خاطي اشجار الزنبري ملسخن رخبلو زي كالنا توانتي از منغستز انتاي يسبلو زي اتوم سنزه هاجراب كم زكوناتات دي قما التوم حلفتون نتن زنبرا بحطاويان غازيطاتات تطقيمهم حسابهم كغلص جمرو شعو غازيطا منباب قددم كونه كم زمسلني إسياس ون كساق جمره بدحريو مسفن مس إسياس كن الراخب عد الرخيبنا أنا دمار خيبه يبل سلامنتاي أخيبا زي تتصوع إلون إسياس حاتتو إسياس إذا حطخم إيد ويانن أمريكان اللوو إلون ندما يبل إذا أنو كوا كساب حجز خداز اللوان مخنيتاي إيان لومي درو لميدنايين أبجر قانون أتينايين علنا نزخونا زمت نجر إيد ويانن أمريكان صحت يلكاون إيد موساد علوان مبال لومتوريو ناي منكسي إرترايو إسياس أخيبا خطوع فقادنيا ينبرن تراي زيكونه بتوم زحتو زنبرو العلوات حلفتي كم زي ساعات نمسفن عالرقاقت صلو زبولكم ننتا غيره إذا سرية أي ملسكوان إلو أفاني الندما يبل بتوم العلوات حلفتي زحسبو سلاماوا أكايدا عيسالوت أمن تراي زيكونه أب حدا قاونا أتيوم قاله كابتوم سميرموم زنبرو حلفت منغستي أنسحبو بمستير حيزمو زنبرو دبدابة ناب إسياس بتحي جيزا حالي دما إسياس ترفو بتسعرنتن كدعات هاجرنا مخنيو أب كل تشحن حدن ناب بيت مأسر تأتوم كسابي جدما نعمتات أب بيت مأسر تيركوب اللو مسفنجن نحكمنا وصي سلات صنحة كام مأسر دحانه بحافشا مصحف مسفن حاجوس بوزح محبراوي وتادراون بوليتيكاون تمرت علوا مسفنن عوتن دما كمسكونو يقبؤهم قال حطوتات زفطر نقرات جن أبتا مصحفون علو نعابنت إذا مصحف نسبحات فريم أب حدا قازو تحبريت علوا سلام انتاي زي تحاسبلو زبلي نزيو من قالوا من مسفنن عوتن كنزاتي اللوم تسفا يقبر كساب شعو سسنايو علمنا حقتات اللوا علمنا تا أكايدا اللوا علمنا تا قبايا اللوا سلازي حسابنا خنقبر علينا أبدا علم زي نبيننا تنتقلنا خنقبر سلازي نخيل عالم كما يتخيد نعلم كنا حبوس لنا تراي زي كونه نعانا زتقمنا نقرات عالم كأتدوليو نقرات انتاي فليتنا أزانقنا خنكيد زلنا مقالنا استمهرنا يمثلنا إذا حجي خلقنا لكم صنعكم بزعبانا كونستيتوشن نعانا بقندو سلزلنا أكايدانا قمجمنا خنصفف سلزلنا بما سرتون ديمقراسياويت إرترا نمهنات زلنا دليت زقددو سلزخونا إنا نكفر من رجعاتنا
انتخونا جن نعلم وين هذا أجداس ملأختير